እዚ ሰላምታና ተቐበሉ ዝኸበርኩም ተኸታተልቲ ትግራይ ሆራይዘን ዘለ ዝበልናዮ ዜናት እንሆ ፈለማ ኣርእስታት ክነቐድም። መንግስቲ ኢትዮጵያ ናይ ባሕቂ ሰላም ዝደሊ እንተኮይኑ ምስ ተስፋሕፋሕቲ ሓይልታት ኣምሓራን ውራር መንግስቲ ኤርትራን ዘለዎ ርክብ ክቆርፅ ኣለዎ ክብል መንግስቲ ትግራይ ፀዊዑ። ኤርትራ ምስ ሱዳን ዘዳብዋ ከባቢታት ዓፅያቶም። ቻይና ህወሓትን ብልፅግናን ንምትዕራቅ ከም ትደሊ ሓቢራ። ሰራዊት ናፅነት ኦሮሞ ኣብ ልዕሊ ከተማ ሞያለ መጥቃዕቲ ከም ዝፈነወ ተገሊጹ። ኣርእስታት ክትከታተሉ ፀኒሕኩም ክቡራት ሰማዕትና ዝርዝራት ይስዕብ። መንግስቲ ኢትዮጵያ ናይ ባሕቂ ሰላም ዝደሊ እንተኮይኑ ምስ ተስፋሕፋሕቲ ሓይልታት ኣምሓራን ውራር መንግስቲ ኤርትራን ዘለዎ ርክብ ክቆርፅ ኣለዎ ክብል መንግስቲ ትግራይ ፀዊዑ። መሬት ትግራይ ብተስፋሕፋሕቲ ሓይልታት ኣምሓራን ወራሪት ኤርትራን ክሳብ ዝቐፀለ መሰረታዊ ማሕበራውን ቁጠባውን ኣገልግሎታት ክሳብ ዘይተጀመሩ መንግስቲ ትግራይ ናብ ዘተ ከም ዘይቀርብን ኣፈኛ መንግስቲ ትግራይ ኣቶ ጌታቸው ረዳ ገሊፁ። ኣባል ሰንትራል ኮማንድን ውሃበ ቓል መንግስቲ ትግራይን ኣቶ ጌታቸው ረዳ ንጋዜጠኛታት ኣብ ዝሃቦ ጋዜጣዊ መብርሂ ትግራይ ሕጂ ብዘላቶ ኩናት ንምቕፃል ከም ዘይትኽእልን ህፁፃት ግዜ ዘይህቡ ተባህሉ ልኡላውነት ትግራይ ንምጅማር ኣገልግሎታትን ብህፁፅ ክምለሱ ከም ዘለዎም ኣተሓሳሲቡ። ኣብ መንጎ ተፃባእቲ ሓይልታት ተስፋ ዝህቡ ምዕባለታት ይረኣዩ ኣለዉ ኣብ ዝበሃለሉ እዋን እውን መንግስቲ ብልፅግና ከም ብሓድሽ ግጭት ዘጋድዱ ናይ ጸለመ ፕሮፓጋንዳ ኣብ ልዕሊ ትግራይ ከም ብሓድሽ የካየድ ከም ዘሎ ኣቶ ጌታቸው ድሕር ምግላጽ፣ እዚ ድማ ስርዓት ብልፅግና ንሰላም ቅሩብ ኢልካ ንምግላጽ ኣጸጋሚ ምዃኑ ጠቒሱ። መንግስቲ ኢትዮጵያ እቶም ኣብ ውሽጢ ሃገረ ዝፍጠሩ ግጭታት ጥራይ ዘይኮነሰት ምስ ሱዳን ተፈጥረ ግጭት እውን ንህወሓት ታሕታት ከም ዝገበረ ዘዘኻኸረ ውሃበ ቓል መንግስቲ ትግራይ ጌታቸው ረዳ መንግስቲ ኣብይ ሰላም ካብ ዘይደልዩ ሓይልታት ዘለዎ ጸቕጢ ናጻ ከም ዘይኮነ ዘመልክት እዩ ክብል ኣብርሂዮም። ኣብ ሰሜን ኢትዮጵያ ዘሎ ጸገም ዝብል ሓፈሻዊ ውክልና ግልፂ ከም ዘይኮነ ዝገለጸ ኣቶ ጌታቸው ኢትዮጵያ ምስ ትግራይ ዘለዋ ጉዳይ ብሰላማዊ መገዲ ክትፈትሕ እንተኮይና ብግልፂ ትግራይ ክትብል ኣለዋ ኢሉም ሓይልታት ኣምሓራን መንግስቲ ኤርትራን ንመስርሕ ሰላም ቀንዲ ኮለፍቲ ኮይኖም ይቕፅሉ ብምህላዎም መንግስቲ ኢትዮጵያ ኣብ ልዕሊ እዞም ሓይልታት ዘየዳጉም ስጉምቲ ክወስድ ከም ዘለዎ ኣተሓሳሲቡ። እዞም ሓይልታት ከይኩሩ ኢልካ ተለማሚፅካ ንምኻድ ዝግበር ዝንባለታት እውን ሓደገኛ ውፅኢት ከም ዘለዎ ኣቶ ጌታቸው ረዳ ሓቢሩ። ብፍላይ ተስፋሕፋሕቲ ሓይልታት ኣምሓራ ኣብ ዝናብትን ዘልዕልዎ ዘለዎ ኩሉ ናተይ ዝብል ሃርጓፍ ባህሪ ዘለዎን ብሕግን ሕገ መንግስትን ዘይኣምን ቀንዲ ዕንቅፋት ሰላም ምዃኑ ኣስሚሩሉ። ኣብ ካልኦት ከባቢታት ኢትዮጵያ ዘለዉ ግጭት እውን ብሰላማዊ መገዲ ክፍታሕ ከም ዘሎ መርገፂ መንግስቲ ትግራይ ምዃኑ ዘረጋገፀ ኣቶ ጌታቸው ረዳ ንህልውና ንረብሓን ትግራይ ሓደጋት ኮይኖም ምንዝቕፅሉ ግን ብሓይልና ንፀገማት መፍትሒታት ከነቕምጥ ኢና ክብል ኣጠንቂቑም። ካብዚ ብተወሳኺ መንግስቲ ኢትዮጵያ ሱዳን ኣመልኪቶም ዘውፅኦ መግለፂ ሰራዊት ሱዳን ብህወሓትና ተመርሒ ወሪርና ብምባል ዝገለጾ ኣቶ ጌታቸው ረዳ ሱዳን ይግባአን እዩ ዝበለቶ መሬት ብሕጋዊ መገዲ ክትምልስ መሰላ እዩ ክብል ግብረ መልሲ ሂብሉ። ሱዳን ናተይ ዝበለቶ መሬት ንምምላስ ፈቓድ ህወሓት ኣየድልያን እዩ ዝበለ ኣቶ ጌታቸው መንግስቲ ኣብይ ካብ ከምዚኦም ክስታት ክቆጠብ ምዒዱ። ሰራዊት ኢትዮጵያ ምእንተ ደልየ ተስፋሕፋሕትን ሃርጓፋት ሓይልታት ኣምሓራ ዘገልግል እዩ ኢሉ ገሊጽዎ ኣሎ። ቀጻልነት ሰራዊት ድማ ኣብ ሓደጋ ከም ዝርከብ ኣቶ ጌታቸው ሓቢሩ ኣብቲ ዝሃቦ መብሪሂ። ኤርትራ ምስ ሱዳን ዘዳብዋ ከባቢታት ዓፅያም። ኤርትራ ምስ ሱዳን ኣብ ዘዳውብ ዝርከብ ክልል ከሰላ ሱዳን ከምኡውን ምስ ትግራይ ዘዳብዋ ከባቢታት ሙሉእ ብምሉእ ከም ዝዓፀወቶ ተሓቢሩሎም። ኣብ መንጎ ኢትዮጵያን ሱዳንን ተጀሚሩ ዘሎ ኩናት ናብ ካልኦት ከባቢታት ናይ ምልሓም ዕድሉ ዘለዓለ ምዃኑ ተዓዘብቲ ይገልጹሎም። ሱዳን እቲ ልዑላዊ መሬተይ ትብለሎ ምዕ መሬት ኣልፋሻቃ ብሓይለ ዘምለሰት ኮይና ኣብዝሓለፈ ሰሙን 7 ወተሃድራት ሱዳን ብሰራዊት ኢትዮጵያ ዘይሰብኣዊ ብዝኾነ ኣገባብ ተቐቲሎም ኣብ መገዲ ተሰጢሖም ኣዘራቡ ኮይኑ ሰራዊት ሱዳን ድማ ሙሉእ መጥቃዕቲ ጀሚሩ እዩ። በዚ ድማ ደብዳብ ከቢድ ብረት ሱዳን ክሳብ ኣርማጭሆ ከም ዝበፅሐ ዝተገልፀ ኮይኑ መንግስቲ ኢትዮጵያ ንመጥቃዕቲ ሱዳን ብሰራዊት ህወሓት ዝተወሃሃደ ኢልዎ እዩ። ይኹን እምበር መንግስቲ ትግራይ ንክሲ ኢትዮጵያ ብዕራይ ወለደዩ ብምባል ኣካል እቲ ጸለመ ተጋሩ ከም ጸረ ሰላምን ሃወኽትን ናይ ምግባር ወፍሪ ምዃኑ ኣራጊጹ። እቲ ጀኖሳይድ ትግራይ ክፍጸም ከሎ ኣስቂጡ ዝነበረን መሳርሒ ኣብይ ሓመድ ኮይኑ ዘሎ ሙሳ ፋኪ መሓማት ንሱዳን ካብቲ ሕብረት ብምእጋድ ወተሃድራዊ ምጉሃር ክሃዲ እዩ ፀዊዑ። ሰፊሕ ወተሃድራዊ መጥቃዕቲ ኣብ ልዕሊ ኢትዮጵያ ግብፂ እውን ንሱዳን ሓገዛ ገሊጸላ። እዚ ተጀሚሩ ዘሎ ግጭት ኢትዮጵያ ሱዳንን
ምስ ኣብ ትግራይ ዘሎ ዘይተወድአ ኩናት ድማ ናብ ሙሉእ ዞባዊ ቅርፂ ከምርሕ ይኽእል እዩ ተባሂሉ ይግለጽ። ቻይና ህወሓትን ብልፅግና ንምትዕራቅ ከም ትደሊ ሓቢራ። ኣብ ኣፍሪቃ ዘለዋ ፅልዋ እናወሰኺ ይኸይድ ከም ዘሎ ዝግለጸላ ዘሎ ርሑቕ ምብራቃዊት ቻይና ኣብ ታሪኻ ንፈለማ እዋን ኣብ 2022 ፍሉይ ልኡ ካብ ቀርኒ ኣፍሪቃ ከም ዝመዘዘት ዝገር እዩ። ሳግራት ምብራቕ ኣፍሪቃ ዘለዋ ርክብ ንምጥንኻር ድሌት ከም ዘለዋ ዝገለጸት ቻይና ኣብ ጉዳይ ሃገራት ኢዳየእትውን ብምባል እትፍለጥን መራሕቲ ህወሓት ድማ ብልፅግናን ንምትዕራቅ ይደሊ እየ ክትብል ብዕሊ ገሊጻላ። ፍሉይ ልኡኽ ቻይና ኣምባሳደር ኣብ ቅርኒ ኣፍሪቃ ኣምባሳደር ዥዮ ቢንግ ኣብ መንጎ ኢትዮጵያን ትግራይን ተፈጥረ ጎንፂ ብሰላማዊ መገዲ ንምፍታሕ ናብ ስምምዕ ንምምፃእ መንጎኛ ኮይና ከተሸማግል ከም ትደሊ ሓቢሩ። ይኹን እምበር ግን እቲ ሽምግልና ብኸመይ ከተኺዶ ከም ትደሊ ብግልፂ ኣይተዛረበን። እዚ ሓድሽ ድሌት ቻይና ድማ ውሽጢ ሃገራት ኢድ ናይ ዘይምእታዊ ፖሊሲኣ ትቕይር ከም ዘላ ዘመልክት ይኽብሉ ተንተንቲ ይገልጹ። እቲ ኣምባሳደር ሃገሩ ኣብ ፀጥታዊ ጉዳያት ኢዳ ተተኣቱ ንፈለማ እዋን ምዃኑ እዩ ሓቢሩ። ቻይና ኣብ ንግዳውን ኢንቨስትመንትን ጥራይ ዘይኮነስ ኣብ ሰላምን ፀጥታን እውን ጉዳያት ምስ ሃገራት ብሓባር ክሰርሕ ከም ትደሊኣ ገሊጻ ዘላ። ቻይና ኣብ ኢትዮጵያ ኣሳት 4 ቢልዮን ዶላር ዋጋ ዘለዎም 400 ተፋልዩ ትካላት ምውሃድ ከም ዘለዋ ዘመላኸተ ፀብጻብ ብሰንኪ ኩናት ትግራይ ከምቲ ኣጓጎላ እዩ ኣመልኪቱ። ቻይና እቲ ይደሊአ ዝበለቶ ምሽምጋል እውን ምስ መን ኮይና እያ ክተፈጽሙ ዝተገልጸ ነገር የለን ክብል ቪኦኤ ፀብጺቡ። ሰራዊት ናጽነት ኦሮሞ ኣብ ልዕሊ ከተማ ሞያለ መጥቃዕቲ ከም ዝፈጸመ ተገሊጹ። እታ ኣብ ዶብ ኢትዮ ኬንያ ትርከብ ከተማ ሞያለ ብተደጋጋሚ ኣብ ትሕቲ ቁፅፅር ሰራዊት ናጽነት ኦሮሞ ትወድቕ ኮይና ለንቅነ ግን መንግስቲ ብልፅግና ሓይልታቱ ናብታ ከተማ ብምልኣኽ ኣንጻር ሰራዊት ናጽነት ኦሮሞ ምንቅስቓሳት ምጅማሩ ስዒቡ ውግእ ከም ዝተላዕለ ምንጭታት ሓበሬታ ኣቃሊዕን። ሰራዊት ናጽነት ኦሮሞ ኣብ ዙርያ ምላሽ ደባቢት ከተማ ሞያለ መጥቃዕቲ ምፍናው ስዒቡ ድማ መንግስቲ ኣብታ ከተማ ኣዋጅ እቶእቶ ከም ዝሓገገ ተሓቢሩ። በዚ ድማ ሞተር ሳይክላት ሙሉእ ብምሉእ ዝተኣገዳ ኮይነን ናይ ኬንያ ታርጋ ዘለዎን መካይን እውን ከም ዝተኸልከላ እቲ ዝወፅእ ሓበሬታ ኣረድዩ። ሰራዊት ናጽነት ኦሮሞ ኣብ ተፈላለዩ ከባቢታት ምዕራብ ወለጋ፣ ኣርሲ፣ ሽዋ፣ ነገለ፣ ቡረናን ልዕሉ ወተሃድራዊ ንጥፋት የካየድ ከም ዘሎ ፀብጻባት ይሕብሩ። እቲ ካብ ትማሊ ጀሚሩ ኣብ ከተማ ሞያለ ተጀሚሩ ዘሎ መጥቃዕቲ ሰራዊት ናጽነት ኦሮሞ ነታ ከተማ ክቋፅራ ከም ዝኽእል እዩ ዝግለጽ ዘሎም። መንግስቲ ብልፅግና ኣብ ልዕሊ ሰራዊት ናጽነት ኦሮሞ ዝወስዶ ስጉምቲ ተጠናኺሩ ከም ዝቕፅል ዝሓበረ ኮይኑ፣ ይኹን እምበር እቲ ኣብቲ ክልል ኦሮምያ ዝገብሮ ዘሎ ውግእ ከቋርፆን ሰላማዊ ልዝብ ክገብርን ፖለቲከኛታት ኦሮሞ ክፅውዑ ፀኒሖም እዮም። ኦፌኮን ኦኖ ግን ቅድሚ ክልተ መዓልታት ኣብ ዘርግሖ መግለፂ መንግስቲ ብልፅግና ንሰራዊት ናጽነት ኦሮሞ ዘለዎ ግጭት ብሰላማዊ መገዲ ንክፈትሖ ኩናት መፍትሒ ከም ዘየምፅን ፀዊዖም ኣለዉ። መንግስቲ ብልፅግና ግን ብዘይካ ምስ ህወሓት ምስ ዕጡቓት ሓይልታት ዘተ ኣይገብርን ይኽብል ኣቕቢፅ እዩ። ምክንያቱ ድማ እቶም ዕጡቓት ጉጅላያ ተለኣኽቲ ህወሓት እዮም ብምባል ዝገልፆም ኮይኑ፣ መንግስቲ ትግራይ ግን ብልፅግና ኣብ ካልኦት ከባቢታት ኢትዮጵያ ንዝለዓሉ ፀገማት ንህወሓት ካብ ምፅዋዕ ክቆጠብ እዩ ፀዊዑ ዘለዎም። ዝኸበርኩም ተኻተልቲ ትግራይ ሆራይዘን ነዘዕሎ ዝበልናዮ ዜናታት እዚ ክትካተሎ ፅናሕኩም ምስል ነይሩ። ኣብ ቀጻሊ ብዛዕባ ትግራይን ቀርኒ ኣፍሪቃን ዝምልከቱ ሓበሬታት ንምክተል ሕርያኹም ትግራይ ሆራይዘን ክኸውን በዚ ኣጋጣሚ ንዕድም ሰላም።